ብዘይፈለጥካዮ ዕድመኻ ትሕጽር ከም ዘለኻ ትፈልጥ ዶ? ንግሆ ምስ ተሳእኻ ቀዳማይ ስራሕኻ ሞባይልካ ምርኣይ ድዩ ወይስ ኣብ ጥራይ ከብድኻ ቡን ምስታይ? እዞም ልማዳት እዚኦም ኣብ ኣእምሮኻን ልብኻን እንታይ ዓይነት ዕንወት የውርዱ ከም ዘለዉ ትፈልጥ ዶ? ብዙሓት ንቡር ዝመስሉና ግን ኸዓ ንጥዕናና ቀስ ብቐስ ዝቐትሉ መዓልታዊ ልማዳት ኣለዉና። ካብቲ ንግሆ ምስ ተሳእና እንገብሮ ጌጋ ክሳብቲ ቅድሚ ምድቃስና ንፍጽሞ ስሕተት። ነዊሕን ጥዑይን ዕድመ ንምንባር ሚስጥሩ ኣብቶም ንገብሮም ዓበይቲ ነገራት ዘይኮነስ ኣብቶም ንኣሽቱ መዓልታዊ ልማዳትና እዩ። ካብ ድኻምን ርእሲ ሕማምን ክትገላገል፣ ኣእምሮኣዊ ሰላም ክትረክብን ካብ ሕማም ልቢ ክትከላኸልን ትደሊ ዶ? እዞም ሕጂ ዝነግረካ ናይ ንግሆን ምሸትን ስጉምትታት ንህይወትካ ብመሰረቱ ክቕይርዎ እዮም እሞ ክሳብ መወዳእታ ክትከታተለኒ ብኽብሪ ዕድመካ። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን ክልተ ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንከየምልጠኩም ቻናልና ሰብስክራይብ ግበሩ። ንግሆ ካብ ድቃስና ክንትስእ ከለና እንገብሮም ነገራት ንመዓልታዊ ውዕሎና ጥራይ ዘይኮነስ ንነዊሕ እዋን ንጥዕናናን ዕድመናን እውን ይውስኑ እዮም። ገለ ንቡር ዝመስሉና ግን ኸዓ ንጥዕናና ዝጎድኡን ዕድመና ዘሕጽሩን ልማዳት ምስ ምኽንያታቶም ክነግረኩም። እቲ ቀዳማይ ብኡ ንብኡ ሞባይል ወይ ሶሻል ሚድያ ምርኣይ። መብዛሕትና ካብ ድቃስና ከይተሳእና ቀዳማይ ስራሕና ሞባይልና ምርኣይ እዩ። እዚ ግን ንኣእምሮናን ንጥዕናናን ጎዳኢ እዩ። ምኽንያቱ ንግሆ ኣእምሮና ካብ ዓሚቕ ድቃስ ናብ ንቕሓት ዝሰጋገረሉ እዋን እዩ። ብኡ ንብኡ ኢሜይል፣ ዜና ወይ ሶሻል ሚድያ ምርኣይ ንኣእምሮና ኣብ ውጥረት ከም ዝኣቱ ይገብሮ። እዚ ድማ ሆርሞን ኮርቲሶል ከም ዝውስኽ ብምግባር ንልቢ፣ ንደም በዝሕን ንኣእምሮኣዊ ጥዕናን ይጸሉ እዩ። እቲ ካልኣይ ድማ ማይ ዘይምስታይ። ንኣስታት 7-8 ሰዓታት ደቂስና ክንትስእ ከለና ሰብነትና ብሰንኪ ምትንፋስ ረሃጽን ብዙሕ ፈሳሲ ኣጥፊኡ እዩ ዝጸንሕ። ምኽንያቱ ሰብነትና ማይ ምስ ዝጸምኦ ደምና ይረጉድ፣ ልብና ድማ ደም ንምፍሳስ ዓቢ ጻዕሪ ክትገብር ትግደድ። እዚ ንግሆ ማይ ዘይምስታይ ንሓንጎልና ብቑዕ ኦክስጅን ከይረክብ ስለ ዝዓግቶ ድኻምን ርእሲ ሕማምን የስዕብ። እቲ ሳልሳይ ድማ ኣብ ጥራይ ከብዲ ቡን ምስታይ። ብዙሓት ሰባት ንግሆ ምስ ተስኡ ቡን ይሰትዩ። እዚ ንኸብዲ ኣዝዩ ጎዳኢ እዩ። ምኽንያቱ ቡን ኣብ ጥራይ ከብዲ ክውሰድ ከሎ ኣብ ከብድና ዘሎ ኣሲድ ንላዕሊ ከም ዝለዓል ይገብሮ። እዚ ድማ ንምሕቃቕ ምግቢ የጸግም፣ ቃንዛ ከብዲ የምጽእ፣ ከምኡ እውን ነቲ ንግሆ ንኽንነቓሕ ዝሕግዘና ተፈጥሮኣዊ ሆርሞን የዛብዖ። እቲ ራብዓይ ድማ ብዙሕ ሽኮር ዘለዎ ቁርሲ ምብላዕ፣ ከም ብሽኩቲ፣ ኬክ ወይ ሽኮር ዝበዝሖም ጥራምረ ንግሆ ምብላዕ ንጥዕና ሓደገኛ እዩ። ምኽንያቱ ሽኮር ንግሆ ክንበልዕ ከለና ኣብ ደምና ዘሎ መጠን ሽኮር ብሃንደበት ንላዕሊ ይንህር። እዚ ልማድ እዚ ንነዊሕ እዋን ምስ ዝቕጽል ንሕማም ሽኮርን ንሕማም ልብን የቃልዐና። እቲ ሓምሻይ ድማ ቁርሲ ምስጋር ወይ ድማ ዘይምብላዕ። ገለ ሰባት ግዜ ስለ ዘይብሎም ከይረፍደኒ ብምባል ቁርሲ ይዘሉ እዮም። ምኽንያቱ ቁርሲ ናይ መዓልቲ ቀዳማይ ነዳዲ እዩ። ቁርሲ ዘይምብላዕ ንሜታቦሊዝም የዝሕሎ። እዚ ድማ ሰብነትና ስብሒ ከከማቹ ይገብሮ፣ ንልቢ ድማ ጽቕጢ ይፈጥረላ። ቁርሲ ዘይበልዑ ሰባት ንሕማም ልቢ ናይ ምቅላዕ ዕድሎም ዝለዓለ እዩ። እቲ ሻድሻይ ድማ ብርሃን ጸሓይ ዘይምርካብ። ካብ ገዛ ናብ ስራሕ ብመኪና ወይ ብቤት ጽሕፈት ዓጺኻ ትውዕል እንተኾይንካ፣ ንግሆ ብርሃን ጸሓይ ምርካብ ንስሕት ኢና። ምኽንያቱ ብርሃን ጸሓይ ናይ ቫይታሚን ዲ ምንጪ ጥራይ ዘይኮነስ፣ ነቲ ናይ ድቃስን ንቕሓትን ዑደትና የመዓራርዮ እዩ። ንግሆ ብርሃን ጸሓይ ዘይረክብ ሰብ ለይቲ ድቃስ ይኸብዶ፣ ናይ ጭንቀት ተኽእሎ ድማ ይውስኽ። እቲ ሻውዓይ ድማ ሽጋራ ምትካኽ። ንግሆ ተሲኻ ብኡ ንብኡ ሽጋራ ምትካኽ ካብቲ ኣብ ካልእ ሰዓት ዘትክኽ ሽጋራ ብዕጽፊ ዝገደደ እዩ። ምኽንያቱ ንግሆ ሳምባና ገና ስርሑ ብዝግባእ ከይጀመረ ኒኮቲን ምስ ዝኣትዎ እቲ ናይ ካንሰር ተኽእሎ ብሰፊሑ ይውስኽ። ንግሆ ሽጋራ ዘትክኽ ሰብ ናይ ሳምባን ጎረሮን ካንሰር ከም ዝቃላዕ ተረጋጊጹ እዩ። እቲ ሻምናይ ድማ ብህውከትን ብጭንቀትን ምጅማር። ደንጌ እናበልካ ብውጥረት ምትሳእ ምጉያይን ንጥዕና ኣዝዩ ሓደገኛ እዩ። ምኽንያቱ ህውከት ንልብና ናይ ምውቃዕ መጠን ብሃንደበት ከም ዝውስኽ ይገብሮ። እዚ ድማ ንጥዕናና ቱቦታት ደም የዳኽሞ። ምሸት እንገብሮም ንጥዕናና ዝጎድኡን ዕድመና ዘሕጽሩን ነገራት ምስ ምኽንያታቶም ክነግረኩም። እቲ ቀዳማይ ቅድሚ ድቃስ ስክሪን፣ ሞባይል፣ ቲቪ፣ ላፕቶፕ ምርኣይ። እዚ ኣብዚ ግዜ እዚ ካብቶም ዝበዝሑ ሰባት ዝገብርዎም ኣዝዩ ጎዳኢ ልምዲ እዩ። ምኽንያቱ ካብ ስክሪን ዝወጽእ ሰማያዊ ብርሃን ወይ ድማ ብሉ ላይት ንምፍራይ ሆርሞን ሜላቶኒን ይዓግቶ። ሜላቶኒን ሰብነትና ክድቅስ ከም ዘለዎ ዝሕብር ሆርሞን እዩ። እዚ ብርሃን እዚ ንኣእምሮና ገና መዓልቲ ከም ዝኾነ ብምሕባር ዓሚቕ ድቃስ ንኸይንረክብ ይገብረና። እኹልን ዓሚቕ ድቃስን ዘይምርካብ ድማ ንሕማም ልቢ፣ ንምርሳዕ፣ ንምውሳኽ ክብደት ቀንዲ ምኽንያት እዩ። እቲ ካልኣይ ድማ ምሸት ከቢድ ምግቢ ምብላዕ። ቅድሚ ምድቃስና ከቢድ ምግቢ ምብላዕ ንጥዕናና ሃሳዪ እዩ። ምኽንያቱ ምሸት ሰብነትና ክዓርፍን ክሕደስ እዩ ዝዳሎ። ኣብቲ ግዜ እቲ ከቢድ ምግቢ ምስ እንበልዕ፣ ሰብነትና ኣብ ክንዲ ንባዕሉ ዝሕክም፣ ሰዓቱ ኩሉ ናብ ምሕቃቕ ምግቢ የውዕሎ። እዚ ድማ ቃንዛ ከብዲ የምጽእ። ኣብ ደምና ዘሎ መጠን ሽኮርን ኢንሱሊንን ንላዕሊ ከም ዝሰዓር ብምግባር ድማ ንሕማም ሽኮርን ስብሒ ደምን የቃልዐና። እቲ ሳልሳይ ኣልኮላዊ መስተ ምስታይ። ገለ ሰባት ንኽድቅሱ ኢሎም ኣልኮል ይጥቀሙ እዮም። እዚ ግን ዓቢ ጌጋ እዩ። ምኽንያቱ ኣልኮል ንመጀመርያ የደቅሰካ ይኸውን። ነቲ REM ዝበሃል ኣገዳሲ ናይ ድቃስ ክፍሊ ይዘርጎ እዩ። REM ድቃስ ኣእምሮና ሓበሬታታት ዝሰርዓሉን ዝሕድሰሉን ግዜ እዩ። ኣልኮል ምስ ዝወስድ ድቃስና ፋሕ ፋሕ ዝበለ ይኸውን። ሰብነትና ድማ ብቑዕ ዕረፍቲ ኣይረክብን። እዚ ድማ ንጥዕና ሓንጎል የዳኽሞ። እቲ ራብዓይ ድማ ዘይምስትንታን ብጭንቀት ምድቃስ። ብዛዕባ ናይ ጽባሕ ስራሕ፣ ዕዳ ወይ ዘጋጥሙ ጸገማት እናሓሰብካ ምድቃስ። ምኽንያቱ ጭንቀት ንሆርሞን ኮርቲሶል ይውስኾ። ኮርቲሶል ድማ ንልቢ ጸቕጢ ይፈጥረላ። ንናይ ምክልኻል ዓቕሚ ሰብነትና ድማ የዳኽሞ። ብውጥረት ዝድቅስ ሰብ ሰብነቱ ክተት ወይ ህደም ኣብ ዝብል ኩነታት ስለ ዝጸንሕ፣ ዋህዮታት ሰብነትና ክሕደሱ ኣይኽእሉን። እዚ ድማ ናይ እርጋን መስርሕ የቀላጥፎ። እቲ ሓምሻይ ድማ ስሩዕ ናይ ድቃስ ሰዓት ዘይምሕላው። ምኽንያቱ ሰብነትና ብተፈጥሮ ዝመሓደረሉ ናይ ግዜ ሰሌዳ ኣለዎ። እዚ ሰዓት እዚ ምስ ዝዘባረቕ፣ ሰብነትና መዓስ ሆርሞናት ከም ዝምንጩ ይጠፍኦ። እዚ ድማ ንሜታቦሊዝም ይጸሉ፣ ንናይ ደም ጸቕጢ የዘባርቕ። ብሓፈሻ ድማ ዕድመና ካብ ዝግባእ ንታሕቲ ከም ዝኸውን ይገብር። እቲ ሻድሻይ ድማ ኣስናንካ ከይተሓጸብካ ምድቃስ። ገለ ሰባት ብድኻም ወይ ብትህኪት ኣስናኖም ከይተሓጸቡ ይድቅሱ እዮም። ምኽንያቱ ለይቲ ኣብ ኣፍና ዘሎ ባክተርያ በዚሖም ብዕጽፊ ይውስኽ። እዚ ባክተርያ እዚ ድማ ናብ ክሳድናን ቱቦታት ደምን ብምእታው ነድሪ ይፈጥር። ጥዕና ኣፍ ዘይሕልዉ ሰባት ንሕማም ልቢ ናይ ምቅላዕ ዕድሎም ካብ ካልኦት ዝለዓለ እዩ። እቲ ሻውዓይ ድማ ምሸት ካፊን ምጥቃም። ምሸት ቡን ወይ ሻሂ ምስታይ ንጥዕና ድቃስ ይጸሉ እዩ። ምኽንያቱ ካብ ሰብነትና ንኽወጽእ ካብ 6 ክሳብ 8 ሰዓታት ክወስድ ይኽእል እዩ። እቲ ሻምናይ ድማ ኣብ ዝበረኸ ሙቐት ዘለዎ ክፍሊ ምድቃስ። ክፍሊ ድቃስ ኣዝዩ ምዉቕ እንተኾይኑ ንጥዕና ጽቡቕ ኣይኮነን። ምኽንያቱ ሰብነትና ዓሚቝ ድቃስ ንኽረክብ ናይ ውሽጣዊ ሙቐቱ ቁሩብ ክዝሕል ኣለዎ። ክፍሊ ድቃስ ምዉቕ ምስ ዝኸውን ሰብነትና ነቲ ሙቐት ንምቁጽጻር ይጽዕር እምበር ኣይዓርፍን። እዚ ድማ ንድቃስና ይጸሉ። ምሸት ሰብነትና ካብቲ ናይ ሙሉእ መዓልቲ ጻዕሪ ዝዓርፈሉን ንባዕሉ ዝሕክመሉን ወሳኒ እዋን እዩ። ክቡራት ተኸታተልቲ ፍኖት ክሊኒክ፣ ጥዕናና ኣብ ኢድና እዩ ዘሎ። እዞም ሎሚ ዝረኣናዮም ንኣሽቱ ዝመስሉ ልማዳት ኣብ ህይወትናን ዕድመናን ዘለዎም ጽልዋ ኣዝዩ ዓቢ እዩ። ስለዚ ካብ ሎሚ ጀሚርና ንጥዕናና ቀዳምነት ብምሃብ ነዞም ጎዳእቲ ልምድታት ብጥዑያት ንተካኣዮም። እዚ ቪድዮ ጠቓሚ ኮይኑ እንተረኺብኩሞ ላይክ ብምግባር ደገፍኩም ኣርእዩና። ንኻልኦት ፈተውትኹምን ቤተሰብኩምን እውን ሼር ብምግባር ካብዞም ጌጋታት ክሕለዉ ሓግዝዎም። ከምዚኦም ዝበሉ ህይወት ዘድሕኑ መደባት ጥዕና ኩሉ ግዜ ንኽበጽሐኩም ድማ ቻናልና ሰብስክራይብ ብምግባር ቤተሰብ ይኹኑ። ክሳብ ብኻልእ መደብ ጥዕና ንራኸብ፣ ሰላም ጽንሑ።